ብሰባት ንምራሕ ኮና፣ ብሰባት ንምራሕ፣ ንሰባት ነጥቅዕ፣ ጽልእና ምስ ሰባት ይኸውን። ኩሉ ሻብ ሓሳብ የለን፣ መደብ የለን፣ ዝወፀ ፕላን የለን። ሶ ኩሉ ሻብ እቲ መጥቃዕቲ ክመፅእ ከሎ ናብ ውልቀ ሰባት እዩ፣ ፐርሰናል እዩ ዝመፅእ። ፐርሰናል ኣታክ እዩ። ሕጂ ረኣዩ፣ እዚ ኩሉ ሜድያ ናትና፣ ኣንደር ኮቴሽን፣ ኣነ ሜድያ ክብል ከለኹ ብጣዕሚ እየ ዝጥንቀቕ። እንታይ፣ ዝኾነ ላይፍ ኣብ ፌስቡክ ዝወፅእ ወይ ኣብ ዩቱብ ዝወፅእ ናይ ብሓቂ ክሬዲቢሊቲ ዘለዎ ሜድያ ኢለ ይሓስቦን እየ። ይሓፍር እየ ከማን። ገሊኦም ኣነ ጆርናሊስት እየ ኢሎም ክዛረቡ ከለዉ ብጣዕሚ እዩ ዘሕፍረኒ። ንምንታይ፣ ሞያ ናተይ ተምሃርክዎ ዝሰራሕኩሉ፣ 20 ዓመት ዝሰራሕኩሉ እዩ። ሶ ብጣዕሚ ዘሕዝነኒ። ግን ኣብኡ ተሪኢኻዮ፣ ካብ ፌስቡክ ናብ ዩቱብ ናብ ቲክቶክ ካልእ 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 ዘሎ ኩሉ ክትሪኦ ከለኻ እንታይ እዩ? ሙሉእ መዓልቲ መጥቃዕቲ ናብ ውልቀ ሰባት ጥራይ እዩ። እወ፣ ቆይቂ። ቆይቂ ፀርፊ ንውልቀ ሰባት እዩ። ሕጂ ንሓሳብ ኣይኮነን። ዳትስ ዋይ ኣነ ዋላ እዚ ፖድካስት ካብ ንጅምር ክሳብ ሎሚ ክንደይ ጌርና ኣለና? ሽም ኣልዒልና ኣይንፈልጥን ኢና። ሽም ሓደ ሰብ እውን ኣልዒልና ኣይንፈልጥ ኢና። ሓሳብ እዩ እቲ ኣገዳሲ። እቲ ዝቐርብ ዘሎ ሓሳብ ክንቃለሶ ወይ ኣታክ ክንገብሮ መሰል ኣለና። ብሓሳብ፣ ሓሳብ ሓሳብ። ንውልቀ ሰብ ግን ኣታክ ምግባር ክፋል ናይቲ ጸለመ እዩ። እሱ እዩ ድማ እቲ ኣርእስቲ ዝብሎ ዝነበርኩ ናይ ካራክተር ኣሳሲኔሽን ዝተባህለ እሱ እዩ።